በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኩልሃትኩም ስድራ እግዚአብሔር ከመይ ኣለኹም ከመይ ቀኒኹም? ሓደ እምበኣር ሎሚ ድማ ብናይ ቅዱስ ጳውሎስ ትምህርቲ ኢልና ክንቀፂልና እግዚአብሔር ኣምላኽና ምስጢሩን ጥበቡን ይገለፀልና። 3.2.4 ናይ ቅዱስ ጳውሎስ ትምህርቲ ብዛዕባ ድንግልና ንዑድ ክቡር ዝኾነ ቅዱስ ጳውሎስ ብዛዕባ ድንግልና ካብ ዝፀሓፎም መልእኽታቱ ብቐዳምነት ዝጥቀስ ናይ ቆሮንቶስ ቀዳማይ መልእኽቱ 7ይ ምዕራፍ እዩ። ናይ ቆሮንቶስ ክርስቲያን ካብ ዝነበርዎም ፀገማትን ቅዱስ ጳውሎስ መልሲ ንክህበሎም ካብ ዝተሓተትዎም ጉዳያትን እቲ ሓደ ምስ ድንግልናን መውስቦን ዝተተሓሓዘ እዩ ነይሩ። ኣቐዲምና ናይ ይሁዲ እምነት ኣብ ዝብል ንኡስ ኣርእስቲ ከም ዝረኣናዮ ኣይሁዳውያን ብድንግልና ምንባር ወይ ስሉብነት ኣይፈቕዱን ነይሮም። ዘይምምርዓው ከም ዓብዪ በደል እዮም ዝቆፅርዎ ነይሮም። ብካልእ መልክዑ ከዓ ኣብቲ ግዜ እቲ ዝነበሩ ፈላስፋታት ከም ዝብልዎ ሓዳር ናይ ብዙሕ ሽግር መበገሲ ከም ዝኾነ ገይሮም እናምሃሩ ዘይገድፍዎ ክፉእ ስራሕ እናበሉ ይፅውዕዎ ነበሩ። ብናይ ሉከርገስ ሕጊ ዘይተመርዓው ሰባት ስፖርታዊ ውድድር ካብ ምርኣይ ይኽልከሉ ነይሮም። ብናይ ስፖርታንስ ሕጊ ድማ ዘይተመርዓወ ሰብ ይቕፃዕ ነይሩ። ብናይ ኣፍላጦን ፍልስፍና እውን ዘይተመርዓው ሰባት ክብሪ ዘይግብኦም ሰባት ተባሂሎም ይቁፀሩ ነይሮም። ናይ መርቅያንን ሞንታነስን ትምህርቲ ዝኽተሉ እውን መውስቦ ርኩስ እዩ ብምባል ናይ ድንግልና ህይወት ይመርፁ ነይሮም። ንሰብ እውን ንሓዳር ንኽፀልእ ይነግርዎ ነይሮም። ካልኣይ እውን ቅዱስ ጳውሎስ ናብ ቆሮንቶስ ኣብ ዝኸለሉ ግዜ ሓደ ወዲ ንሓንቲ ጓል ሓንቲ ጓል ንሓደ ወዲ ኢሉ ስርዓት ሰሪዕሎም ድሕሪ ምኻዱ ናብቲ ናይ ቅድም ልምዶም ተመሊሶም ኣብ ዕዳጋታትን ኣብ ቤት ሓዘንን እናተራኸቡ ክፉእ ስራሕ ዝሰርሑ ኮይኖም ነበሩ። እዛ ኣብ ቤት ዘላ ቅዱስ ጳውሎስ ዝሃበኒ ሰብኣይ ባዕሉ ይፈልጥ ኢላ ባእሲ ተልዕል ነበረት። በዚ ምክንያት ንቅዱስ ጳውሎስ ካብ ሰበይቲ ወይ ካብ ሰብኣይ ርሒቕና ንጽህናና ሓሊና ንንበር እንተኢልናዮ ይፈት እምበር ኣይፀልእን ብድሕሪ እዚ ኣይትመርዓው ምስ በለና ዝደለናዮ ክንከውን ኢና ዝብል ሓሳብ ሒዞም ነዚ ፅሒፎም ለኣኸሉ። ብዛዕባ እቲ ሰብኣይ ናብ ሰበይቲ እንተዘይቀረበ ፅቡቕ እዩ ኢልኩም ዝለኣኽኩም ለይስ ፈሊጠኩም ኣለኹ፣ እዚ ኢልኩም ዝሓተትኩምኒ ክትምንዝሩ ስለ ዝደለኹም ኢኹም ኢሉ ቅኑዕ ትምህርቲ ፀሓፈሎም። ስለዚ ካብዚ ንታሕቲ እንሪኦ ነዚ ትኽክለኛ ትምህርቱ እዩ። ቅዱስ ጳውሎስ ኣብዚ ምዕራፍ ብዛዕባ ድንግልና ክዛረብ ክጅምር ከሎ ሰብኣይ ኣብ ሰበይቲ እንተዘይቀረበ ፅቡቕ እዩ ብምባል እዩ። ቁጥሪ 1 ፅቡቕ እዩ ኢሉ ኣለስሊሱ ምዝራቡ እውን ኩሎም ከም ትእዛዝ ቆፂሮሞ ኣብ ዘይክእልዎ ግዴታ ንኸይኣትዉ ኢሉ እዩ። ቀፂሉ ዝተዛረቦ ካብ ጎይታ ዝተቐበልክዎ ትእዛዝ የብለይን፣ ነገር ግን ሰብ ከምታ ዘለዋ ኮይኑ ክነብር ፅቡቕ መሲሉ ይረኣየኒ ዝብል እዩ። ቀዳይ ቆሮንቶስ 1:25 እዚ ማለቱ ግና ቅዱስ ጳውሎስ ዝኣክል ቅዱስ ኣቦ ካብ እግዚኣብሔር ዘይረኸቦ ብይመስለኒ ካብ ርእሱ ኣፍሊቑ ዝዛረብ ኮይኑ ኣይኮነን። ናይ ድንግልና ኮነ ናይ ሓዳር ህይወት ብፈቓድ እምበር ብግዴታ ዝኣትውዎ ከም ዘይኮነ ንኸረድእ ኢሉ እዩ። ስለዚ ልክዕ ከምቲ ጎይታ ነዚ ትምህርቲ ክቕበሎ ዝኽእል ይቀበሎ ዝበሎ ቅዱስ ጳውሎስ ዝመኽሮ ዘሎ እውን ተመሳሳሊ እዩ። ቀፂሉ እውን ብምክንያት እቲ ሎሚ ተረኺቡ ዘሎ ጭንቂ ሰብ ከምታ ዘለዋ ኮይኑ ክነብር ፅቡቕ መሲሉ ይረኣየኒ ይብል። ቁጥሪ 26 መሲሉ ይረኣየኒ ማለት እውን ተጠራጢሩ ዘይኮነስ ትእዛዝ ከም ዘይኮነ ከመልክት ደልዩ እዩ። በዚ መንገዲ ግና ድንግልና ካብ ሓዳር ዝዓቢ ከም ዝኾነ ወይ እውን ዝበልፅ ምዃኑ ኣርኣየ። እዚ እውን 3 ነገር እዩ። ቀዳማይ እግዚኣብሔር ዝሕጎሰሉ ካብ መጀመርታ ኣትሒዙ ዝተዋህበ ድሕሪ ትንሳኤ ዘጉባኤ ዘሎ ህይወት እውን እዚ ስለ ዝኾነ እዩ። ቁጥሪ 32 ዝተመርዓወ ሰብ ምስድራ ቤቱ ከመይ ገይሩ ከም ዘመሓድር ዳ ይጭነቕ እምበር ብምሉእ ሓይሉን ብምሉእ ልቡን ንእግዚኣብሔር ከገልግል ኣይክእልን። እቲ ሓደ ክገብር እየ እንተበለ እቲ ካልኣይ ምናልባት ልክዕ ከምቲ ናይቲ ሕራይ ዝበለ ዝኣክል ሕራይ ዘይክብል ይኽእል እዩ። ቁጥሪ 33-34 ካልኣይ ብዚ ሕጂ ዘሎ ናይ ዓለም ፀገም ብዘይ ሓሎት ንምንባር ካብ ሰበይቲ ካብ ሰብኣይ ርሒቕካ ንፅህና ሓሊኻ ምንባር ተመራፂ እዩ። ቁጥሪ 32 ነዚ ከዓ ቅዱስ ጎርጎርዮስ ምስ ሓዳር ተተሓሒዞም ንዝመፁ ሓላፍነታት ክሰከም ዘይክእል ሰብ ካብ ሰበይቲ ካብ ሰብኣይ ርሒቑ ንፅህናው ሓልዩ ክነብር ከም ዝመኽሮ እዩ። ሳልሳይ ድማ እቲ ዘመን ሓፂር ስለ ዝኾነ እዩ። ትንሳኤ ቀረባ ከም ዝኾነ ወይ እቲ ንሕና ብውልቅና እንፅዋዓሉ ዕለተ ሞትና ሓፂር ብምዃኑ ድሕሪ ደጊም እቶም ኣንስቲ ዘለና ከም ዘይብልና ክንከውን ይመኽረና። ቁጥሪ 29
ካብዚ ዝተልዓለ ከዓ ተመርዕዮም ከለው ከም ዘይተመርዓው ኮይኖም ዝነበሩ ቅዱሳን ብዙሓት እዮም። ኣብዚ ብፍሉይ ዝጥቀስ ኣቦ ቅዱስ ዲሜጥሮስ እዩ። ቅዱስ ዲሜጥሮስ ዋላ እኳ ምስ ሰበይቱ ኣብ ሓንቲ መንጸፍ ይድቅሱ እንተነበሩ ከም ዘይተመርዓው ኮይኖም ንጽህንኦም ሓልዮም እዮም ዝነብሩ ነይሮም። ብመቐጻሊ እውን ቅዱስ ጳውሎስ ነቶም ንድንግልና ህይወት ዝመረጹ ሰባት ንመውስቦ ከየቃልሉ ገናኸ እንተተመርዓኻ ሓጢኣት ኣይገበርካን ብምባል ምመርዓው ጌጋ ከም ዘይብሉ ይመክሮም። ቁፅሪ 28 ሓጢኣት ዝኾኖም እቶም ካብ ድንግልና ርሒቖም ሕጊ መውስቦ እውን ኣይነኽብርን ኢሎም ምስ ዝምንዝሩ እዩ። ምክንያቱ ድንግልና ካብ ሕጊ ንላዕሊ ምንባር መውስቦ ድማ ብሕጊ ምንባር ስለ ዝኾነ። ብዛዕባ መውስቦ ቅዱስ ጳውሎስ ካብ ቆሮንቶስ መልእኽቱ ብተወሳኺ ብዛዕባ መውስቦ ኣስፊሑ ዝተዛረበሉ መልእኽቲ ናይ ኤፌሶን መልእኽቱ ብፍላይካ እታ ሓምሸይቲ ምዕራፍ እያ። ኣብዚ ምዕራፍ ዝተዛረቦ ነገር ምእመናን ብሓፈሻ ከም ሓደ ስድራ ቤት ኮይኖም ከመይ ኢሎም ክነብሩ ከም ዝግብኦም እዩ። ንኣብነት ክርስቲያናት ነንባዕሎም ብፍርሓት ክርስቶስ ንኽግዝኡ ኣዚዝዎም እዩ። ኤፌሶን 5:21 እዚ ከዓ ንእግዚኣብሔር ካብ ዘለዎም ክብሪ ዝመንጨወ ክርስቲያናት ነናይ ገዛእ ርእሶም ሓላፍነት ንምውፃእ እቲ ሓደ ነቲ ሓደ የገልግል ክብል ደልዩ እዩ። ስለዚ ከዓ ንውሉድን ንወላድን ንባሮትን ንጎይቶትን ከምኡ ድማ ንሰብኡትን ንኣንስትን መምርሒ ትእዛዝ ሃቦም። ሰብኣይን ሰበይትን ኣብ መንጎኦም ዘሎ ብድጋፍ ከም ክርስቶስን ቤተክርስትያን ንክኸውን ማለት ሰብኣይ ንሰበይቱ ከም ገዛእ ርእሱ ገይሩ ከፍቅራ፣ ሰበይቲ ድማ ንሰብኣያ ብፍርሓት ክትእዘዝ ከም ዝግባእ ትእዛዝ ሃቦም። ኤፌሶን 5:33 ሰበይቲ ኮነ ሰብኣይ ብክብሮም ዘይኮነ ብዓይነት ፆታኦም ምክንያት ዝተፈላለየ ብፅሒት ከም ዘለዎም ኣርኣየ። ንሰበይቲ ብቤተ ክርስቲያን መሰላ ብካልእ ኣገላልፃ ኣንስቲ እንታይ ክመስላ ከም ዘለወን ምሳሌ እውን ካብ ቤተ ክርስቲያን ንክወስዳ ኢሉ ነዚ ተዛረበ። ስለዚ ከምቲ ቤተ ክርስቲያን ንክርስቶስ ከም እትኽተልን ንዕኡ ከም እትግዛእን ኣንስቲ ድማ ከምቲ ንጎይታ ዝግዝኦ ንሰብኡተን እውን ይገዝኣ በለ። ኤፌሶን 5:22 ንሰብኣይ እውን ብክርስቶስ መሰሎ ብካልእ ኣገላልፃ ሰብኡት እንታይ ከመስሉ ከም ዘለዎም ምሳሌኡ ካብ ክርስቶስ ይውሰዱ በለ። ቤተ ክርስቲያን ንክርስቶስ ኣካሉን መርዓቱን ከም ዝኾነት ሰበይቲ እውን ንሰብኣይ ኣካሉን መርዓቱን እያ። ስለዚ እውን ከምኡ ከዓ ኣቱም ሰብኡት ነተን ኣንስትኹም ከም ገዛእ ሰብነትኩም ጌርኩም ኣፍቅርወን በለ። ኤፌሶን 5:28 ከምቲ ክርስቶስ ንኣካሉ ዝኾነት ቤተ ክርስቲያን ከም ዝምግባን ከም ዝንከባኸባን ሰብኣይ እውን ንሰበይቱ ክምግባን ክንከባኸባን ይግብኦ በለ። ኤፌሶን 5:30 ካብዚ ንላዕሊ ክርስቶስ ንቤተ ክርስቲያን ከም ዘፍቀራ ሰብኡት እውን ንኣንስቶም ከፍቅሩ ከም ዝግብኦም ኣዘዘ። ክርስቶስ ንቤተ ክርስቲያን ብኸመይ እዩ ኣፍቂርዋ ንቤተ ክርስቲያን ብምማት ምእንተኣ ብምስቃል ካብ ገዛእ ህይወቱ ከይተረፈ ንናታ ደስታን ድሕነትን ምምራፅ እዩ። ቅዱስ ጳውሎስ ሰብኡት ንኣንስቶም ክህልዎም ዝግብኦ ፍቕሪ መለክዕ ክኸውን ዝኣዘዞም እዚ እዩ። እዚ ትምህርቲ እዚ ብዓለማዊ ኣተሓሳስባ ንዝተፃዓነ ኣእምሮ ኣዝዩ ጭንቂ ዝኾነ ትእዛዝ እዩ። ምክንያቱ ዓለማውያን ምናልባት ኣንስቶም ከመይ ከም ዝግዝኦም ክሓስቡ ይኽእሉ ይኾኑ። ኣንስቶም ስለ ዝተገዝኣሎም ስለ ዘገልገለኦም ስለዚ ኢሎም ንገዛእ ህይወቶም ኣሕሊፎም ምሃብ እንተተኻኢሉ እውን ስሊአን መከራን ስቃይን ውርደትን ሞትን ምቕባል ግና ካብ ኣእምሮን ላዕሊ እዩ። ቅዱስ ጳውሎስ ዝነግረና ዘሎ ግና እዚ እዩ። ጎይታናን ኣምላኽናን ኢየሱስ ክርስቶስ እውን ንኸገልግልዎ ኣይመፀን፣ ንኸገልግልን ንናይ ብዙሓት በጃ ህይወቱ ንክህብ ደኣ መፀ እምበር። ማርቆስ 10:45 ስለዚ ድማ ሓሙስ ምሸት ተንበርኪኹ ናብ ናይ ደቂ መዛሙርቱ እግሪ ሓፀበ። ምስ ወድሐ እውን ስለኩሉ ኣብ ልዕሊ መስቀል ሞተ። ኣብ ላዕሊ ከም ዝገለፅናዮ እዚ ገዛእን ተፈራሕን ክኸውን ንዝብል መንፅር ሰብ ፍትወት ክብርን መብትን ዝሓስብ ሕልና ኣዝዩ ከቢድ ሎሙን እንተኾነ ነዚ ምስ ሰምዑ ዝስንብዱ ሰብኡት ኣይሰኣኑን እዮም። ርእሲ ምዃን ማለት ምግልጋል ንትሕትና ብተግባር ዝግለፅ ፍቕሪ ምሃብ ምዃኑ ከይፈለጡ ዝገረሙ ሰብኡት ኣይሰኣኑን። ብካልእ ኣገላልፃ እውን ሰብኣይ ርእሲ እዩ ኣብ ዝበሃሉ ዘጨቆና ዝመስለን ደቂ ኣንስትዮ ቁጥረን ቀሊል ኣይኮነን። ብዛዕባ እዚ ብሰፊሑ ስለ እታ ንእሽተይ ቤተክርስትያን ኣባላት ሓላፍነታ ኣብ እንዛረበሉ ምዕራፍ ብሰፊሑ ክንመለሶ ኢና። ስለዚ ቅዱስ ጳውሎስ ዝነግረና ዘሎ ከምዚ ዓይነትን ናይዚ ዓለም እዚ ዝኾነን ኣተሓስባ ገዲፍና ሰማያዊ ዝኾነን ዘድሕነናን መምርሒ ንክንክተል እዩ። እዚ ምስጢር እዚ ዓብይ እዩ ዝበሎ እውን ነዚ እዩ። ኤፌሶን 5:32 ብዛዕባ ናይ ሩካቤ ጾም ናይ እንስሳታት ጾታዊ ድሌታቶም ካብ ዓመት ናብ ዓመት ኣይኮነን፣ ወቕቲ ኣለዎም። ሰብ ግና ከምዚ ኣይኮነን፣ ኩሉ ግዜ ስጋዊ ርክብ ክፍፅም ዝኽእል እዩ። እዚ ዝኾነሉ ምክንያት እውን ኣብ መንጎ ክርስቶስን ቤተክርስትያንን ዘሎ ፍቕሪ ወቕትን ግዜን ዝሓለወ ስለ ዘይኮነ ናይ ሰብኣይን ሰበይትን ፍቕሪ ድማ
ከምኡ ክኸውን ስለ ዘለዎ እዩ ሓደ ናይ ግብፂ ካህን ነዚ ኣመልኪቶም ክዛረቡ ከለዉ ከምዚ ይብሉ እዚ ዝኾነሉ ደቂ ሰባት ነቲ ኣብ መንጎ ክርስቶስን ቤተክርስትያንን ዘሎ ፍቕሪ ዝመስል ዝተቐደሰ ፍቕሪ ንክህልዎምን በዚ ድማ ንክሕጎሱ እግዚኣብሔር ስለ ዝፈተወ እዩ ስለዚ ቅዱስ ጳውሎስ ንጸሎት ዝኸውን ግዜ ምእንቲ ክትረኽቡ ኢልኩም ንውሱን እዋን ብስምምዕ ክልቲኹም ዝገበርኩምዎ እንተዘይኮይኑ ሓደ ነቲ ሓደ ናይ ወሰቦ ግቡእ ኣይኽልኣዮ ንነፍስኹም ብዘይምግዛእኹም ሰይጣን ምእንቲ ከይፍትነኩም ከዓ ከም ብሓድሽ ተራኸቡ ብምባል ዝኣዘዞ ደቂ ሰባት ከም እንስሳታት ስለ ዘይኮንናን ወቕቲ ሓሊና ስለ ዘይንፍፅምን እዩ ቀዳማይ ቆሮንቶስ 7:5 ቅዱስ ጳውሎስ ኣብዚ መእተዊ ናይዚ ምዕራፍ ከም ዝዛረቦ ሰብኣይ ናብ ሰበይቲ እንተዘይቀረበ ጽቡቕ እዩ ቀዳማይ ቆሮንቶስ 7:1 ብኻልእ ኣገላልጻ ኩሉ ሰብ ከምዚ ከማይ ክኸውን ማለት ካብ ሰበይቲ ርሒቑ ንጽህና ሓልዩ ንኽነብር ብፈተኹ ነይረ እዩ ዝብል ዘሎ ቀዳማይ ቆሮንቶስ 7:7 ገናኸ ካብ ምዝርና ምእንቲ ክርሕቕ ነፍሲ ወከፍ ሰብኣይ ናይ ገዛእ ርእሱ ሰበይቲ ነፍሲ ወከፍ ሰበይቲ ድማ ናይ ገዛእ ርእሳ ሰብኣይ ይሃልዋ ቀዳማይ ቆሮንቶስ 7:2 ካብ ምዝርና ምእንቲ ክርሕቑ ስለ ዝተመርዓው ግን ሰብኣይን ሰበይትን ኩሉ ግዜ ርካቤ ክፈጽሙ ኣለዎ ማለት ኣይኮነን ንጸሎት ዝኸውን ግዜ ምእንቲ ክህልዎም ዋላ ነቲ ካብ ምንዝርና ንኽርሕቑ ኢሉ ዝወሃቦ ርካቤ እውን ተሰማምዖም ክዕቀቡ ይግብኦም ብኻልእ ኣዘራርባ ሓዳር ዝተዋህቦም ከም መዕረፊ ደሴት ስለ ዝኾነ ከይደኸሙ ከዕርፉ ኣይግብኦምን ሰባት ነቲ ክበልዕዎ ዝተዋህቦም ምግቢ እውን እንተኾነ ከይጠመዩ እንተበሊዖሞ ከም ዘይሰማምዖም ክሰትይዎ ዝተዋህቦም መስተ እውን ስኽራን ከም ዘምጽኣሎም ሰብኣይን ሰበይትን እውን ንሩካቤ ዝተረኽበ ኢሎም ብዘይ ስርዓት ክፍጽምዎ ኣይግባእን ዝሞት ስለ ዝኾኑ ጸሎት ዘይብሉ ግዜ እውን የልዎም እዚ ማለት ቅዱስ ጳውሎስ ዝእዘና ዘሎ ብዝተኸለና መጠን እቲ ዓራት ኣሜን ንጹህ ካብ ዝኾነ መውስቦ ዋላ እንተኾነ ንርእስና ምግዛእ ክንለማመድ ከም ዝግባአልና እዩ ክንፍጽሞ ዘለና ግዜ ሰይጣን ኣብ ዝፈተነናን ወይ ንርእስና ምግዛእ ኣብ ዝኣናሉ ወይ እውን ብናይ ዝሙት ስምዒት ተጠቂዕና ብፍትወት ተሰኒፍና ክንወድቕ ኣብ እንደሊሉ ግዜ ክኸውን ኣለዎ ለዚ እንተተኻኢሉ ዘውትር እንተተዓገስና ጽቡቕ እዩ እንተዘይኮይኑ ግን ክሳብ ዝከኣለና ምዕጋስ ጽቡቕ እዩ ኦርቶዶክስ ተዋህዶ ቤተ ክርስቲያንና ኣብ 7 ኣጾማት ቅድሚ ምቑራብና ን3 መዓልታት ድሕሪ ምቑራብና እውን ን2 መዓልታት ኣብ በዓላት ኣብ ሕርሲ ኣብ ግዜ ጥንሲ ብሓፈሻ እዚ ኩሉ ካብ ፍርቂ ዓመት ንላዕሊ ካብ ሩካቤ ንኽንክልከል ትእዘና ናይዚ ሃዋርያ ቃል ሒዛ ንኽንለማመድ ኢላ እምበር ጾር ከተኸብለልና ደልያ ኣይኮነትን ሩካቤ ርኩስ ኮይኑ ዘይኮነ ክንጾም ከለና እንረኽቦ ሓይሊ ዝበልጥ ስለ ዝኾነ እዩ ቅዱስ አትናቴዎስ ሃዋርያዊ ደጊም እቶም ኣንስቶም ዘለዎኦም ከም ዘይብሎም ይንበሩ ዝብል ናይ ቅዱስ ጳውሎስ ቃል ብመንጽር ናይ ሩካቤ ጾም ዝተርጎሞ ነዚ እዩ ቀዳማይ ቆሮንቶስ 7:29 ንጹሓን ደናግል መላእክቲ ዘበምድር ምድራውያን መላእክቲ ከም ዝኾኑ ኩሎም ዝተመርዓው ክርስቲያን ድማ ንመልኣኽነት ተሓጽዩ እዮም ነቢ ኢዩኤል ጾም ኣውጁ ኣኼባ ጸውዑ ኣረገውቲ ኣክቡ ድሕሪ ምባሉ ቀጺሉ መርዓዊ ካብ ቤቱ ይውፃእ መርዓት ከዓ ካብ ሕልፍኛኣ ትውፃእ ይብል ኢዩኤል 2:15-16 ካብዚ ክንርድኦ ንኽእል ስጋዊ ፍትወት ብዝበርትዕ መጠን ዝህልዎም መንእስያት ብምዃኖም ፍትወታቶም ንምግታእ ኣጸጋሚ ንዝኾኖም መርዓውን መርዓትን ኣብ ግዜ ጾምን ጸሎትን ሩካቤ ንኸይገብሩ ካብ ተኣዘዙ እቶም ካልእ ድማ ካብዚ ብዝበለጸ ክንክልከል ይግባአና ማለት እዩ ዝጸውምን ጸሎት ዝገብርን ሰብ ስጋዊ ፍትወታቱ ናይዚ ዓለም እዚ ሓሳብን ካብ ዝኾነ ይኹን ኣባኻን ስራሕን ኩሉ ክኽሕድን ፍጹም ቅንዕ ብዝኾነ ሕድና ናብ እግዚኣብሔር ክቐርብን ይግብኦ ሩካቤ ንጸሎት ወይ ንጾም የርክሶ እዩ ማለት ከም ዘይኮነ ግን ከነስተውዕል ይግባእ ካብ ጥሉላት መግቢ ምኽልካል ብዝበለጸ ንጾም ውፅኢታዊ ከም ዝገብሮ ካብ ሩካቤ ምኽልካል ድማ ንጾምን ጸሎትን ብዝበለጸ ውፅኢታዊ ይገብሮ ኣብዚሕካ ምብልዕን ምስታይን ሓጢኣት ከም ዝኾነ ኩሉ ኣብዚሕካ ሩካቤ ምግባር እውን ከምኡ እዩ ዋላ እኳ ምስ መጻምድትኻ ርክብ ምፍጻም ጽቡቕ እንተኾነ ንጸሎት ክንተግህ ስለ ዝገብረና ግና ተሰማሚዕና ካብ ሩካቤ እንተ ተኸልኪልና ብዝበለጸ ጽቡቕ እዩ ከም መግብን ከም ማይን ዕለት ዕለት ዘድልየና ነገር ስለ ዘይኮነ ንጸሎት ንኽንተግህን ናይ ስጋዊ ድልየት ተገዛእቲ ኮይኑ ንኸውን ስለ ዝገብረና ናይ ሩካቤ ጾም ጽቡቕን ውፅኢታውን እዩ ቅዱስ ጳውሎስ ነዚ ትምህርቲ እዚ ኣብ ዘስተምህረሉ ግዜ ካብ ሩካቤ ምኽልካል ወይ ምዕጋስ ብኣሕዛብን ብኣይሁድን ከይተረፈ ብስፍሓት ተፈልጠ ነበረ ናይ ኣሕዛብ ድንግልና ብዝምልከት ናይ ቅዱስ ጳውሎስ ትምህርቲ ኣብ ጀመርናሉ ብፍላይ ምስ መርቅያንን ምስ ሞንታነስን ኣተሓሒዝና ኣዋልዒልናዮ ኢና ምስ ኣይሁድ ዝተሓሓዙ እውን ኩሎም ዘይኮነስ ገለገለ ጉጅለታት ርእስኻ ናይ ምግዛእ ሓይሊ ብዝግባእ ዝፈልጡ ነበሩ ኣብ ካልኣይ ክፍለ ዘመን ዝነበረ ገሊላዊ ረቢ ፊንሓስ ቤንጃር ናይ ትንቢት ጥበባት ንምርካብ ካብ ሩካቤ ምኽልካል ኣገዳሲ ከም ዝኾነ ይምህር ነይሩ
ኣብ እስክንድርያን ኣብ ካልኦትን ብሓድነት ኮይኖም ብጸሎት ቅዱሳን መጻሕፍቲ ብምንባብን ብምናንን ዝነብሩ ናይ ኣይሁድ ጉጅለታት ነይሮም እዮም። ብታሪክ እውን ፈወስቲ ወይ ሂለርስ ተባሂሎም ይፍለጡ። ጎይታ ኢየሱስ ክርስቶስ ኣብ ዝምረሉ ዝነበረ ግዜ ኣብ ሰዓት ዝነበረ ኣይሁዳዊ ጸሓፊ ፊሎ ነፍሲ እተዓርፈሉ ናይ ልክዕነት መሰረት ኣንቢሮም እዮም ይብሎም። ከምኡውን ኣብ ናይ ይሁዳ ከተማታትን ኣውራጃታትን ዘምሩ ዝነበሩ ኤስያውያን ዝበሃሉ ሕብረተሰብ ነበሩ። ብዙሓት ናይ ስነ ድርሳን ምሁራን እውን ኣብ ሞት ባሕሪ ምስ ተረኸቡ ምስ ናይ ቅሞራን ሕብረተሰብ ኣተሓሒዞም የልዕልዎም እዮም። እዞም ኤስያውያን ዝበሃሉ ኣይሁዳውያን ካብ ሰበይቲ ርሒቆም ንጽህኖም ሓልዮም ዝነበሩ ኮይኖም ርእስኻ ገዚእካ ምንባር እንታይ ዓይነት ጥቕሚ ከም ዘለዎ ዝፈልጡ ዝነበሩ እዮም። ቅዱስ ጳውሎስ እውን ነዞም ነገራት እዚኦም ዝፈልጥ ስለ ዝነበረ ናይ ቆሮንቶስ ምእመናን ብዛዕባ እዚ ነገሮም። ብዛዕባ ዝሙት ኣይሁድ ኣቐዲሞም እውን እንተኾነ ኣይትዘሙ ንዝበል ሕጊ ይፈልጥዎ እዮም። ዘጸአት 14 ሓይሊ ጥምቀት ብዘይምርካቦምን ካብ ስንፍንኦም ዝተላዕለን እኳ ይትሕዝዎ እንተነበሩ ኣብ ዘመን ሓድሽ ክንገር ከሎ ሓድሽ ኣይኮኖምን። ቤተ ክርስቲያን ናብ ኣሕዛብ እናኣስፋፍሐት ብስከደት ግና ኣሕዛብ ነዚ ትምህርቲ ንኽቕበልዎ ቀሊል ኣይነበረን። ዝሙት ብፍላይ ንደቂ ተባዕትዮ ቅቡል ስለ ዝነበረ ለዚ ቅዱስ ጳውሎስ መምህር ኣሕዛብ ከም ምዃኑ መጠን ኣስፊሑን ኣማሊኡን ካብ ዘስተምሃሮም ዓበይቲ ጉዳያት ሓደ እዩ። ንኣብነት ካብ ውሽጢ መልእኽታቱ ብተርታ ካብቶም ቀዳሞት ዝምደብ ነዚ ዝስዕብ ንምልከት ንኽእል። ብዝተረፈ ኣሕዋተይ ንኣምላኽ ምእንቲ ከተሐግስዎ ከመይ ጌርኩም ክትነብሩ ከም ዝግባኣኩም ካባና ተማሂርኩም ኢኹም ድረኳ ትነብርዎ ኣለኹም። ሕጂ ከዓ ነዚ ብዝበለጠ ክትነብርዎ ብጎይታ ኢየሱስ ክርስቶስ ንልምነኩምን ንመኽረኩምን ኣለና። ከመይ ብጎይታ ኢየሱስ እንታይ ዓይነት ትምህርቲ ከም ዝሃብናኩም ትፈልጡ ኢኹም። ፍቓድ ኣምላኽ ንስኻትኩም ክትቅደሱ እዩ። ካብ ምንዝርና ክትርሕቑ እዩ። ነፍሲ ወከፍኩም ምስ በዓልቲ ኪዳኑ ብቅድስናን ብኽብረትን ምንባር ይፍለጥ። ቀዳማይ ተሰሎንቄ 4:1-5 ካብዚ ናይ ቅዱስ ጳውሎስ ሓይለ ቃል ከም እንርድኦ ብወንጌል ናይ ምእማኖምን ምልክቱ ካብ ዝሙት ምርሓቆምን ብናይ እግዚኣብሔር ፍቓድ ምቕዳሶምን እዩ። ኣቐዲምና ብወገን ኣሕዛብ ዝሙት ቅቡል ተገይሩ ይቁፀር ነይሩ ኢልና ኣሎና። በዚ መንገዲ ቀዳመይቲ ናይ ኣሕዛብ ከተማ ድማ ቆሮንቶስ ክትከውን ከላ ኣብ ውሽጣ ኣፍሮዳይት እትበሃል ጣዖት ነበረት። እዛ ጣዖት ከም ካህናት ኮይነን ዘገልግላ ዝነበራ ድማ ኣመናዝር ደቂ ኣንስትዮ እየን ነይረን። ብቐትሪ ነዛ ጣዖት ክዓጥና ክውዒለን ምሸት ናብቲ ናይታ ከተማ መንገድታት ወፂአን ዝሙት ይፍጽማ ነበራ። ስለዚ ኣብ ከተማ ቆሮንቶስ ዝሙት ልሙድን ቅቡልን ናይ ማሕበረሰባዊ ጥቕሚ እዩ ነይሩ። ቅዱስ ጳውሎስ ናብዛ ከተማ ኣትዩ ንብዙሓት ናብ ክርስትና ምስ ኣምፅኦም ዝሙት ኣብ ክርስትና ቦታ ከም ዘይብሉ ነገሮም። ቅዱስ ጳውሎስ ነዞም ሰባት ዝፀሓፈሉ መልእኽታት ክሎም ኣብዚ ምዝካሮም ግቡእ እዩ። ሰብነት ንጎይታ ጎይታ እውን ንሰብነት እዩ እምበር ሰብነት ሲ ንምንዝርና ኣይኮነን። ኣምላኽ ድማ ከምቲ ንጎይታና ካብ ሞታ ዝተንስኦ ንዓና እውን ብሓይሉ ከተንስኣና እዩ። ሰብነትኩም ኣካል ክርስቶስ ምዃኑ ኣይትፈልጡን ኢኹም እሞ ኸደኣ ንኣካል ክርስቶስ ወሲደ ኣካል ኣመንዝራ ክገብሮ ዶ ይግባእ እዩ? ያ ኣይፋለይን። እቶም ክልተ ሓደ ኣካል ይኾኑ እዮም ከም ዝብል ምስ ኣመንዝራ ዝዘመወ ምስ ሓደ ኣካል ከም ዝኸውን ዶ ኣይትፈልጡን ኢኹም? እቲ ምስ ጎይታ ሓደ ዝኸውን ግና ምስኡ ሓደ መንፈስ እዩ። ኣብ ምንዝርና ህደሙ ሰብ ዝገብሮ ሓጢኣት ኩሉ ካብ ሰብነቱ ወፃኢ እዩ ዝገብሮ። ዝምንዝር ግና ኣብ ገዛእ ሰብነቱ እዩ ዝሓጥእ። ሰብነትኩም ቤት መቕደስ ናይቲ ካብ ኣምላኽ ዝተቐበልኩሞ ኣብ ውሽጥኩም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም? እምበኣር ናይ ገዛእ ርእስኩም ኣይኮንኩምን ብዋጋ ኢኹም ዝተዓደግኩም። ስለዚ ንኣምላኽ ብሰብነትኩም ኣኽብርዎ። ቀዳማይ ቆሮንቶስ 6:13-20 ቅዱስ ጳውሎስ ከም ዝነግረና ዘሎ ሓደ ክርስቲያን ድሕሪ ምጥማቑ ካብታ ዝተጠመቐላ ግዜ ጀሚሩ ናይ ክርስቶስ ሰብነት ኮይኑ እዩ። ምክንያቱ ናይ ክርስቶስ ህይወት ስለ ዝተኸፈለሉ። ስለዚ እዚ ምስ ሰብ ምስ ካልእ ንኣብነት ምስ ኣመንዝራ ሓደ ናይ ምዃን ናጽነት የብሉን። ከምዚ እንተገይሩ ግና ናይ ጎይታና ቅድስና ምስ ናይ ኣመንዝራ ርክሰት ከም ምጽምባር ማለት እዩ። ዝምንዝር ግና ኣብ ገዛእ ሰብነት እዩ ዝሓጥእ ዝብሎ እውን ነዚ እዩ። ክርስቲያን ካብ ዝኾነ ዓይነት ሓጢኣት ክርሕቕ ኣለዎ። እቶም ካልኦት ዓይነት ሓጢኣት ግና ክብደቶም ክንዲ ዝሙት ዓበይቲ ኣይኮኑን። ዝሙት ምስ ኣመንዝራ ሓደ ኣካል ሓደ ኣምሳል ኮንካ ምውሃድ ስለ ዝኾነ ጎይታ ኣብ ናይ አንቀጸ ብፁዓን ስብከቱ ከም ዝገለጾ ሓደ ሰብ እንተሰሪቑን እንተቐቲሉን ምስ ሰበይቱ ዘይፋታሕ ዝሙት እንተፈጺሙ ግና ዝፋትሐሉ ምክንያት እውን ነዚ እዩ። ማቴዎስ 5:32 ማይ ጽሩይን ንጹህን ምስ ዝኸውን ክሳብ ውሽጡ ናይ ፀሓይ ብርሃን ይኣትዎ። እንተ ዝተዘረገ እንተኮይኑ ግና ናይ ፀሓይ ብርሃን ክኣትዎ ኣይክእልን፣ ጸልማት እዩ።
ዝሙትውን ከምዚ እዩ ዘምነት ንጹህ ምስ ዝኸውን ፀሓየ ጽድቂ ኢየሱስ ክርስቶስ ኣባና ይበርህን ይሓድርን ዝሙት ብዝተባሃለ ጭቃ ሰብነትና እንተ ዘሪክናዮ ግና ኣባና ብርሃን ክርስቶስ የለን ቅዱስ ጳውሎስ ንዝሙት ምስ ኣምልኾ ጣዖት ሓደ ገይሩ ዘቕረበውን ነዚ እዩ ሮሜ 1:17-18 ስለ ፍትሕ ናይ ቅዱስ ጳውሎስ ትምህርቲ ፍትሕ ንክርስቲያን ከም ኣማራፂ ኮይኑ ክቐርብ ዘይብሉ ነገር እዩ ንቅዱስ ጳውሎስ ምፍታሕ ማለት ዝሙት ምፍጻም ማለት እዩ ክንዲ ዝኾነ ይኹን ሰብኣይ ንሰበይቱ ሰበይቲ ንሰብኣያ ክፉእ እንተኾነት እኳ ክፋትዑ ኣይክእሉን ዝተመርዓው ብሓባር ክጸድቁ ነንሕድሕዶም ክፋተው እቲ ሓደ ናይቲ ሓደ ጉድለት ተፃዊሮም ንኽዕገሱ ብሓፈሻ ነዚ ፈተና ብኣጽንዖ በዓት ኣብ በዓቶም ጸኒዖም ንኽቕጽሉ እምበር ብዝኾነን ብዘይኮነን ንኽፋትሑ ኣይኮነን ናይ ሓዳር ዘይምርድኣት ሰብ ሓዳር ነንሕድሕዶም ብምዝራብ ካብኡ ተሓሊፉ ድማ ምስ ኣበ ነፍሶም ብምኽኻር እምበር ብፍትሕ ዝፍታሕ ኣይኮነን ነዚ ድማ ቅዱስ ጳውሎስ ግልፂ ክገብሮ ከሎ እታ ሰበይቲ ካብ ሰብኣይ ኣይትፈታሕ እንተተፈትሐት ግና በኪ ትንበር ወይ ምስ ሰብኣያ ትተዓረቕ ሰብኣይ እውን ሰበይቱ ኣይፍታሕ እዚ ትእዛዝ እዚ ግና ናይ ጎይታ እዩ እምበር ናተይ ኣይኮነን ቀዳማይ ቆሮንቶስ 7:10-11 ካብዚ ከም ንርድኦ ሰብ ሓዳር እንተተፋቲሖም ዘለዎም ኣማራፂ ክልተ እዩ እቲ ሓደ ካልኣይ ግዜ ከይተመርዓው ፍቓድ ስጋኦም ገቲኦም ክነብሩ ወይ ድማ ክዕረቑ ምናልባት ክምርዖ ኣለኒ ኢሎም እንተሓሲቦም ግን ቅዱስ ጳውሎስ ዝህቦም ኣማራፂ እቲ መጻምድቶም ዝነበረ ክሳብ ዝመውት ምጽባይ እዩ ብኻልእ ኣዘራርባ ምፍታሕ ኣይከኣልን እዩ ቅዱስ ጳውሎስ ሓደ እንተበይቱ እቲ ዝተረፈ ካልኣይ ንኽምርዖ ዝፈቕደሉ ምክንያት እቲ ዝተረፈ ሰብ ፈተና ናይ ዝሙት እንተበርቲዕዎ ጥራይ እዩ ብዛዕባ እዚ ቅዱስ ኤጲፋንዮስ ዘቆጵሮስ ብሩህ ንኽገብረና ከምዚ ይብል ናይ መጀመርታ ሰበይቱ ድሕሪ ምሟታ ንገዛእ ርእሱ ክገዝእ እንተዘይክኢሉ ወይ ድማ ፍሉጥ ብዝኾነ ምክንያት ንኣብነት ብዝሙት ወይ ብኣመንዝራነት ወይ ነዚኦም ብዝመስሉ ክፉእ ስራሓት ካልእ ሰበይቲ እንተኣእተወ ወይ እንተኣእተወት ኣምላኻዊ ቃል ነዚ ሰብ ኣይነቕፎን ካብ ቤተ ክርስቲያን ወይ ካብ ህይወት ወፃኢ እውን ኣይትገብሮን ነዚ ምእንቲ ድኻሙ ኢላ ትዕገሶ እምበር ካብዚ ክንርድኦ ንኽእል ግና ከምቲ ሰበይቲ ዘይምምርዓው ካብ ምምርዓው ዝሓሸ ዝኾነ ካልኣይ ዘይምምርዓው እውን ግዴታ እኳ እንተዘይኮነ ካልኣይ ግዜ ካብ ምምርዓው ዝሓሸ እዩ ግዴታ ክኾነሉ ዝኽእል ክስተት ግን ኣሎ ንሱ ድማ ቅዱስ ጳውሎስ ካብ 60 ዓመት ንላዕሊ ዝዕድሚኣ ሰበይቲ ሓደ ሰብኣይ ዝነበረት ንጽቡቕ ግብሪ ብምስዓባ ዝተመስክረላ ክትከውን ኣለዋ ከም ዝበሎ እዩ ቀዳማይ ጢሞቴዎስ 5:9 እዚ ማለት ኣይምርዖን ኢላ ቃል ዘይኣተወት ሰበይቲ ብሰንኪ ናይ ዝሙት ፈተና ካልኣይ ክትመርዖ እንተደልያ ትኽእል እያ ካብዚ ንድሓር መበለት ኮይነ ክቐጽል እየ ኢላ ንእግዚኣብሔር ዝተማጻብዐት ግና ዝኣተወቶ ውዕል ኣቃሊላ ካልኣይ ክትመርዖ ኣይትኽእልን ማለት እዩ 3.2.5 ናይ ሃዋርያት ቀኖና ናይ ሃዋርያት ቀኖና ዝበሃል ኣብ ውሽጡ 85 ዝኾኑ ቀኖናታት ዘለዎ ኮይኑ ብዛዕባ ሓዳር ካብ ዝዛረብዎ ሓደ እውን ከምዚ ዝብል እዩ ጳጳስ ካህን ወይ ዲያቆን ንሃይማኖት ምክንያት ብምግባር ሰበይቱ ኣይፍታሕ እንተፈቲሑ ግና ካብ ቤተ ክርስቲያን ይፈለ ኣይምለስን ኢሉ በዚ ተግባሩ እንተቐፂሉ ድማ ይወገስ እዚ ማለት ክምንኩስ እየ ዋላ እንተበለ ብዘይስምምዕ ክኸውን ኣይክእልን ማለት እዩ ጳጳስ ሰበይቱ ኣይፍታሕ ዝብል ዘሎ ጳጳሳት ንኸይመርዓው ዝኽልክል ቀኖና ገና ኣይተሰርዐን ስለ ዝነበረ እዩ ካልኦት ግና ብኦርቶዶክሳዊት ቤተክርስቲያን ንኽመርዓው ስለ ዝፍቀድ ኣይፍቀድን እዩ ኢሎም ኣይፋትሑ ንኽብል እዩ ኣብ ሳልሳይ ናይ ሃዋርያት ሲኖዶስ እውን ከምዚ ይብል መስዋዕቲ ካብ ምቕራብ ዝተላዕለ ስለ ትዕግስቲ ዘይኮነ ምምርዓውን ስጋ ምብላዕን ወይ ንምስታይን ንዕቑ ዝገደፈ ኤጲስቆጶስ ወይ ካህን ወይ ዲያቆን እንተልዩ ኩሉ ነገር ጽቡቕ ከም ዝኾነን ከምኡ ድማ እግዚኣብሔር ንሰብ ተባዕታይን ኣንስታይን ገይሩ ከም ዝፈጠረ ረሲዑ እናተፃረፈ ናይ ዓለም ስራሕ እንተኣቃሊሉ ይገሰጽ እንተዘይተመልሰ ይሰዓብ ካብ ቤተ ክርስቲያን እውን ይፈለ ብተመሳሳሊ ኣብ ኣብጢሊስ እውን ኤጲስቆጶስ ካህን ወይ ዲያቆን ብቅድስና ወይ ብኩምንኩስ ብዝብል ምክንያት ንሰበይቱ ካብ ቤቱ እንተኣውፂዋ ናብኣ ምቕራብ ርኹስ እዩ ኢሉ እንተሓሲቡ ንሱ ፈትዩ ንሳውን ፈትያ ናብ ምንኩስና ንኽኸዱ እንተተሰማምዑ ወይ ኣሪግና ኢሎም እንተኣመኸንዩ ግቡእ ኣይኮነን ይብል ካብ ናይ ሃዋርያት ቀኖና ካልኦት ወሲኽና እንተርኢና እውን ነዞም ዝስዕቡ ንረክብ ኢና ካብ ምእመናን ንሰበይቱ ሰጊጉ ካልእ ሰበይቲ ወይ ካልእ ዝተፈትሐት ዘእቱ እንተልዩ ንሱ ካብ ቤተ ክርስቲያን ይፈለ ጳጳስ ካህን ወይ ዲያቆን ወይ ኣብ ናይ ቤተ ክርስቲያን ኣገልግሎት ስልጣን ዘሎ ዝኾነ ሰብ ንሃይማኖታዊ ስራሕ ኣድልዎ ገይሩ ዘይኮነ ርኹስ እዩ ኢሉ
ሓሲቡን እግዚአብሔር ንኩሉ ጽቡቕ ከምኡውን ተባዕታይና ኣንስታይን ገይሩ ከም ዝፈጠሩ ረሲዑ ካብ ሓዳር ወይ ካብ ስጋ ወይ እውን ካብ ወይኒ ዝርሕቕ እንተኮይኑ ይገሰጽ ኣይመለስን እንተ ኢሉ ይፈለጥ ካብ ቤተ ክርስቲያን እውን ይውፃእ ብተመሳሳሊው ምእመን እውን ከምዚ እንተ ገይሩ ይገሰጽ ኣይመለስን እንተ ኢሉ ይፈለጥ ካብ ቤተ ክርስቲያን እውን ይውፃእ መጠቃለሊ ናይ መጀመርታ ክፍለ ዘመን ከነጠቃልሎ ከለና ኣብ ሓድሽ ኪዳን ኣቀዲሙ ከም ናይ መላእክት ዝንበብ ዝነበረ ህይወት ከም ዝተመልሰ ካብ ናይ ጎይታናን ናይ ሃዋርያትን ትምህርቲ ንርዳእ ኢና እዚ ማለት ግና ሓዳር ተሪፉ ወይ ተኸልኪሉ እዩ ዘስምዕ ከም ዘይኮነ ምስትውዓል ይግባእ ቅድስት ኦርቶዶክሳዊት ቤተክርስቲያን ናብ ከምዚ ዓይነት ስሕተት ንዝኸዱ መናፍቃን ዘውትር ከተቃወሞም እያ ትነብር ኣብ ካልኣይን ሳልሳይን ክፍለ ዘመን ተንሲኦም ዝነበሩ ግንስቲካውያን ንመውስቦ ርኩስ ናብ ምግባር ኣብ ዝተወገስሉ ከም በዓል ቅዱስ ሄሬኔዎስ ተንሲኦም ክብሪ ናይ መውስቦ ዝመሃሩ ነዚ እዩ ናይ ድንግልና ህይወት ካብ ናይ ሓዳር ህይወት ይበልጽ ማለት ግና ከም ጽቡቕ ካብ ጽቡቕ ይበልጽ እዩ ከምባል እምበር ድንግልና ጽቡቕ መውስቦ ከዓ ርኩስ እዩ ንምባል ኣይኮነን ቅዱስ ጳውሎስ ስለዚ እቲ ንሕጽይቱ ዝምርዖ ጽቡቕ ይገብር እቲ ዘይምርዖ ከዓ ዝሓሸ ይገብር ዝበሎ ነዚ እዩ ቀዳይ ቆሮንቶስ 7:38 ቅዱስ አትናቴዎስ ሐዋርያዊ ንድንግልናን መውስቦን ክልተ ጸጋታት ኢሉ ምጽውዕ እውን ነዚ እዩ ስለዚ ብናይ ጎይታና ኢየሱስ ክርስቶስ ሰብ ምዃን ምኽንያት መውስቦ ጽቡቕን ክቡርን እዩ ጥራይ ዘይኮነ ፍጹም ተቐይሩ እዩ ብናይ ጎይታና ኢየሱስ ክርስቶስ ሰብ ምዃን ምኽንያት እምቆት ዘለዎ ኮይኑ እዩ ዓብይ ምስጢር ናብ ምዃን ዓበየ ኤፌሶን 5:32 ኣብ መንጎ ክርስቶስን ቤተክርስቲያንን ኣብ መንጎ ክርስቶስን ንምእመናንን ዘሎ መንፈሳውን ረቂቕን ሓድነት ምሳሌ ናብ ምዃን ዓበየ ናይ ሓድሽ ኪዳን መውስቦ እቲ ዝዓበየ ክብሩ እውን ነዚ እዩ ዋላ እኳ ናይ መዋትያን መውስቦ ክሳብ ሕጂ ዘሎ እንተኾነ ትርጉምን ምስጢራውነቱን ግና ኣብ መንጎ እግዚኣብሔርን ንምእመናንን ዘሎ መንፈሳዊ ሓድነት ምሳሌ ናብ ምዃን ዓብዩ እዩ ኣብ ሓድሽ ኪዳን ፍትሕ ዘይፍቀድን ካልኣይ ምእታው እውን ትሑት ዝኾነ ክብሪ ዝገለዎ ካብዚ ዝተላዕለ እዩ ካህናት ኣቦታትና ክመርዓው ከለዉ መጀመርታ መበለት ወይ ዝተፈትሐት ዘይመርዓውሉን ተመርዖም ኣነስቶም እንተ ሞይተኖም ገዛእ ርእሶም ክገዝኡ ብዘይምኽኣሎም ካልኣይ ግዜ እንተ ኣእትዮም ክህነቶም ዝሰዓረሉ ምክንያት እውን ነዚ ብግልፂ ዘረድእ እዩ ኣቐዲሞም ክህነት ተቐቢሎም እንተ ነይሮም ድሕሪ እዚ ሰበይቲ ከእትዉ ኣይክእሉን ሰበይቲ ካህን እውን ከምኡ ሰብኣያ መይትዋ ካልእ ሰብኣይ እንተ ኣእትያ ዲያቆናዊት ክትከውን ኣይትኽእልን ምክንያቱ እውን ሕጂ መውስቦ ትርጉሙን ምስጢሩን ኣብ መንጎ ክርስቶስ ቤተክርስቲያንን ናብ ዘሎ ናይ ሓድነት ምሳሌ ስለ ዝዓበየ ክብሪ ንዑ ይኹን ንጎይታና ድማ ሓንቲ መርዓት ጥራይ እያ ዘላቶ ተመርዓት ቅድስት ቤተክርስቲያን ሓንቲ ስለ ዝኾነት ብሓዳር ዝተወሰነ ክርስቲያን እውን ክትህልዎ ዝግባእ ሰበይቲ ሓንቲ ጥራይ እያ ናይ ቤተክርስቲያን መርዓዊ ክርስቶስ ሓደ ስለ ዝኾነ መርዓት ቤተክርስቲያን እትምሰል ዝተመርዓወት ሰበይቲ እውን ሓደ ሰብኣይ ጥራይ ክህልዋ ይግባእ ብምጥቕላል ዋላ እኳ ኣብ ሓድሽ ኪዳን እውን ናይ መዋትያን መውስቦ ዘሎ እንተኾነ ጠመትኡ ነገረ ክርስቶሳዊ ናብ ምዃን ዓብዪ ምስጢር ኮይኑ እዩ ናይ ሰብኣይን ሰበይትን ሓድነት ናብቲ ኣብ መንጎ ክርስቶስን ቤተ ክርስቲያንን ዘሎ ናይ ዘለኣለም ሓድነት ምልክት ናብ ምዃን ስለ ዝዓበየ ናይ መውስቦ ቀንዲ ዕላማ ንጽድቂ ወይ ንድሕነት ምፍጻም ኮይኑ ብግልፂ ከም ዝተረኣየን ምእመናን ነዚ ንምፍጻም ብጥምቀት ሓይልን ጽንዓትን ከም ዝረኸቡን ምስ ክርስቶስ ሓድነት ዝፈጸሙ ምእመናን ነቲ ምስ ክርስቶስ ዘለዎም ሓድነት ስለ ዝጻረር ፍትሕ ክፍጽሙ ከም ዘይግባእ ብኻልእ መልክዑ ድማ ይትረፍ ብተግባር ብሕልንኦም እውን እንተኾነ ዝሙት ክፍጽሙ ከም ዘይግባእ ተገሊጹ ኣሎ ስለ ቃላቱ ልዑል እግዚአብሔር ኣምላኽና ዝኸበረን ዝተመስገነ ይኹን ወስብሐት ለእግዚአብሔር